Yes, Lord Jesus. ክብሪ ንበካ ኣለና። ሃሌሉያ። Praise God. ኩላትና ብመንፈስ ክንኮይንና ጎይታ ይባረክ። ሃሌሉያ። ነቲ ዝጸውዓና እግዚኣብሔር ድማ ክነኽብሮ ኢና። ጎይታ ይመስገን። ሃሌሉያ። ዋው፣ ሃሌሉያ። ክብሪ ንበካ እግዚኣብሔር። ሃሌሉያ። ዋው፣ ሃሌሉያ። Thank you, Jesus. ነኽብረካ መንፈስ ቅዱስ። ሃሌሉያ። ክብሪ ንበካ ኣምላኽና። ሃሌሉያ። Praise God. Yes. ይግባእካ እግዚኣብሔር፣ ይግባእካ እግዚኣብሔር። ሃሌሉያ፣ ሃሌሉያ፣ ሃሌሉያ። እስኪ ዝተገብረልና እንዳሓሰብና ጎይታ ይመስገን። ሃሌሉያ። Praise God. ንጎይታ ልዕል ክነብሎ ኢና። ጎይታ ይመስገን። ሃሌሉያ። Yes, ሃሌሉያ። ዘፍቀረና እግዚኣብሔር። ሃሌሉያ። ዝተበጀወና እግዚኣብሔር። Praise God. ሃሌሉያ። ሎሚ ሰማያቱ ክንትንክፍ ኢና። ጎይታ ይመስገን። ሃሌሉያ። ኣየራቱ ክንትንክፍ ኢና። ጎይታ ይባረክ። ሃሌሉያ። ዙፋኑ ክንትንክፍ ኢና። ጎይታ ይመስገን። ሃሌሉያ። ሃሌሉያ። ኢየሱስ። ቫቫስ ፖራቫ ዲያናሞስ። ክብሪ እስከ ሃብዎ። ጎይታ ይባረክ። እንዳተፈታሕኩም ጎይታ ይመስገን። ሓርነትኩም እናኣወጅኩም ጎይታ ይባረክ። ሃሌሉያ። ኢየሱስ። ስልጣንካ እንዳተረዳእካ ጎይታ ይመስገን። ፍቕሪ እግዚኣብሔር እናሓሰብካ ጎይታ ይባረክ። ሃሌሉያ። Praise God. ሃሌሉያ። ኣምላካ ብርቱዕ እዩ። ሃሌሉያ። ኣምላኪ ሓያል እዩ። ሃሌሉያ። ኣምላካ ዝመስሎ የለን። ጎይታ ይባረክ። ኢየሱስ ዝመስል የለን። ሃሌሉያ። ኣምላኽና ስዒሩ እዩ። ሃሌሉያ። ዋው! ኢየሱስ። Thank you, Jesus. ሃሌሉያ። ነኽብረካ እግዚኣብሔር። ዋው! ሃሌሉያ። ኦ፣ ነኽብረካ እግዚኣብሔር። ናብ ዝፋንካ ንመጽእ እግዚኣብሔር። ሃሌሉያ። ኣእዳውና ናባኻ ንዝርግሕ እግዚኣብሔር። ኣእዳውና ናባኻ ንዝርግሕ እግዚኣብሔር። ኩልንትናና ናባኻ ነቕርቦ እግዚኣብሔር። ሃሌሉያ። ኣንታ ፈውሲ ህይወትና፣ መድሕንና፣ መጻኢና፣ ርስትና እግዚኣብሔር። ሃሌሉያ። ምድሓንና ዝኾንካ እግዚኣብሔር። ሃሌሉያ። ዋው እግዚኣብሔር። ሃሌሉያ። ብናይ ዘላለም ፍቕሪ ዘፍቀርካና እግዚኣብሔር፣ ዝጸዋዕካና እግዚኣብሔር፣ ዝፈለኻና እግዚኣብሔር። ሃሌሉያ። ዋው፣ ሃሌሉያ። ዘኽበርካና እግዚኣብሔር፣ ናባኻ ንቐርብ። ነፍስና ናባኻ ነቕርቦ እግዚኣብሔር። ናብ ዝፋን ጸጋኻ ነቕርቦ እግዚኣብሔር። ናብ ሓይልኻ ነቕርቦ እግዚኣብሔር። ናብ ፍቕርኻ ነቕርቦ እግዚኣብሔር። ናብ መንነትካ ነቕርብ እግዚኣብሔር። ሃሌሉያ። ዋው! ኢየሱስ። Thank you, Jesus. ሃሌሉያ። ሃሌሉያ፣ ሃሌሉያ። ከም ኣምላኽና ዝበለ የለን። ጎይታ ይባረኽ። ኣንታ ስዒርካ ኢኻ እብል ኣለኹ። ሃሌሉያ። ሃሌሉያ። ሊቫ ዳናሞስ ፔክሌ ቬድያ። ኣምላኽና ብርቱዕ እዩ። ሃሌሉያ። ኣምላክካ ብርቱዕ እዩ። ጎይታ ይባረኽ። ናይ እግዚኣብሔር ቃል ከም ዝብል ጎይታ ይመስገን። ሃሌሉያ። ዋው፣ ሃሌሉያ። Praise God. ሃሌሉያ። ዋው፣ ሃሌሉያ። ኣምላክካ ስዒሩ እዩ። ኣሜን። ግዲ የብልካን፣ እግዚኣብሔር ሓይልኻ እዩ። ኣሜን። እግዚኣብሔር ዋናኻ እዩ። ጎይታ ይባረኽ። እግዚኣብሔር ኣድሒኑካ እዩ። ኣሜን። ዓወት ሂብካ እዩ። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ቃል ኣምላኽ ከምዚ ይብል፣ ስሌኻ ዝተዘርበ ቃል፣ ስሌኺ ዝተቐመጠ ቃል፣ ዘላለማዊ ቃል፣ ናይ እግዚኣብሔር ቃል። ሃሌሉያ። እግዚኣብሔር ስለ ህዝቡ ከምዚ ይብል። Yes, Lord. ዋው! ሃሌሉያ። ቃል ኣምላኽ ከምዚ ይብል። እቲ ኣምላኽ ዘላለም ዕቑባኻ እዩ። ዋው! እተን ዘላለማውያን ቀላጽሙ ድማ ክጾረኻ ኣብ ታሕቲ ኣለዋ። ኣጥፋዮ እናበለ፣ እንታይ እናበለ? ኣጥፋዮ እናበለ ንጸላኢኻ ካብ ቅድሜኻ ክሰጎ እዩ። ሃሌሉያ! እስኪ ንኣምላኽ ክብሪ ሃቦ፣ ጎይታ ይባረኽ። ዝሰዓረ ጥራሕ፣ ዝሰዓረ። ሃሌሉያ። ኣቦና እግዚኣብሔር ስምካ ይመስገን። እዚ ቅዱስ ግዜ ሂብካና እሞ ስምካ ይባረኽ። ሎሚ ድማ ጎይታ ካብ ሰማያት ክትዛረበና፣ ኣብዚ ብዙሕ ድንግርግር ዘለዎ ዘመን እግዚኣብሔር ንህዝብኻ ኣንፈት ክትመርሕ ክትቅይስ ኣምላኸ ይልምን ኣለኹ። ሎሚ ካባኻ ቃል ከይተቐበለ ዝወፅእ ሰብ ከይህሉ እግዚኣብሔር ኣምላኸ ብጎይታ ብኢየሱስ ክርስቶስ ስም ዝስወጠና ኣብ መንፈስና ዝውሰኽ ስብእናና ዝኸውን ኣባና ሓዲሩ ድማ ምድሓን ዝፈሪ መንገድኻ ክንማለስ ዘኽእለና ናትካ ዘለዓለማዊ ቃል ክትበና ይልምን ኣለኹ። ኣምላኸ ይልምነካ ኣለኹ ብጎይታ ብኢየሱስ ክርስቶስ ስም። ኣብዚ ጉባኤ እዚ እግዚኣብሔር ኣምላኸ ሓደ እኳ ሎሚ ናብ ቤት እግዚኣብሔር ብምምፅኡ ገለ ነገር ከይሓዘ ከይወፅእ፣ ምጽንናዕኻ ሒዙ ክወፅእ፣ ጥበብካ ሒዙ ክወፅእ፣ ሓይልኻ ሒዙ ክወፅእ፣ ኣብ ምድሓኑ ምድሓን ወሲኹ ክወፅእ ብኢየሱስ ናዝራዊ ይልምን ኣለኹ። ሰማያት ኣብ ልዕልና ይከፈት እግዚኣብሔር፣ ሰማያት ኣብ ልዕልና ይከፈት እግዚኣብሔር፣ ብኢየሱስ ናዝራዊ እግዚኣብሔር። ኣንታ ንያዕቆብ ዝተረኸብካ እግዚኣብሔር፣ ኦ እግዚኣብሔር ኣምላኸይ፣ ሎሚ ደገ ሰማያት ክኾነልና ይልምን ኣለኹ። ኣምላኸ ሰማያትካ ኣብዚ ክኽፈት ይእውጅ ኣለኹ። ብስልጣን ወዲ ኣምላኽ ይከፈት፣ በኢየሱስ ይከፈት፣ በኢየሱስ ይከፈት፣ በኢየሱስ ይከፈት። ብሩኽ ኣምላኽናን ጎይታናን፣ መላእኽትኻ ይውረዱን ይመላለሱን፣ ሓይልኻ ይውረድ ይመላለስ። ህዝብኻ ተንክፍ እግዚኣብሔር። እግዚኣብሔር ኣምላኸይ ህዝብኻ ፈውስ፣ ህዝብኻ ቀድስ እግዚኣብሔር፣ ህዝብኻ ኣንጽህ እግዚኣብሔር። ተባረኽ እግዚኣብሔር። እሙን ኢኻ እሞ ስምካ ይባረኽ። ኣይትሓልፈናን እሞ ስምካ ይመስገን። ሎምስ ግድና ክትገብር ኢኻ እሞ ስምካ ይባረኽ። ኣምላኸየ ተመስገን። እዚ ክቡር ህዝብኻ ንዓኻ ኣሕሊፈ ይህብ ኣለኹ። ዋና ኢኻ እሞ ንስኻ ትረክበና። ጎይታ ብኢየሱስ ክርስቶስ ስም ኣሜን። ሃሌሉያ። ኮፍ ክንብል ኢና። ከመይ ጸኒሕኩም? ኣምላኽና ብርቱዕ ጎይታ ይመስገን። ከም እግዚኣብሔር ዝበለ ኣምላኽ የለን። ኣሜን። ስዒርና ኢና። ጎይታ ይባረኽ። ኣብዚ ምድሪ እዚ ጎይታ ይመስገን ንሓደ ወቕቲ እውን ይኹን ክንዝንግዖ ዘይብልና ክቡር ዋጋ ዝተኸፍለልና ጎይታ ይባረኽ። እቲ ናይ መወዳእታ ናይ እግዚኣብሔር ዋጋ ዝተኸፍለልና፣ ንዓወት ድማ ዝተሓረና፣ ንዓወት ዝተሓረኻ፣ ነጸብራቕ እግዚኣብሔር ዝኾንካ፣ ወኪል እግዚኣብሔር ዝኾንካ ናይ ኣምላኽ ህዝቢ ኢኻ፣ ናይ ኣምላኽ ህዝቢ ኢና። ጎይታ ይመስገን። ኣሜን። ስለዚ ዓወትና ኩሉ ግዜ ክንእውጆ ይግባኣና እዩ። ኣምላኽ ብዓወትና እዩ ዝኸብር። ጎይታ ይመስገን። ኢየሱስ ጎይታ እዩ። ሎሚ ክሲ ዲያብሎስ ምፍራስ ዝብል ትምህርቲ ክንመሃር ኢና። ሕጽር ዝበለ ትምህርቲ ተተኻኢሉ። ጎይታ ይባረኽ። ሃሌሉያ። ክሲ ዲያብሎስ ምፍራስ። ዲያብሎስ መንነቱ ባዕሉ ከሳሲ እዩ። ሳሕቲ ኣይኮነን ዝኸስስ። ዲያብሎስ ብመሰረቱ ኣብቲ ንሕና ከም ናይ እግዚኣብሔር መንገዲ፣ ከም ናይ ኣምላኽ ሓቂ ዘይንመላለሰሉ ወቕትን ኩነታትን ስብእንኡ ክገልጽ መሰል ዘለዎ፣ ስልጣን ዘለዎ እዩ። He is an accuser። ክኸስስ ስልጣን ኣለዎ። ኣበይ? ኣብቲ ንሕና ብመንገዲ እግዚኣብሔር፣ ብሓሳብ ኣምላኽ፣ ብፍጥረት ኣምላኽ ኣብ ዘይንመላለሰሉ ግዜ ገዛእ ርእሱ ናይ ምግላጽ ስልጣን ኣለዎ። ስለዚ ኣምላኽ መስገን፣ ንሕና ከም ደቂ ኣምላኽ ጎይታ ይባረኽ፣ ክርስቶስ ጼርና ክንመላለስ እንከለና፣ ኣብ ወቕቱ ናይ ዲያብሎስ ክሲ ናይ ምፍራስ ዊዝደም፣ ጥበብ ክህልወና ኣለዎ። ኣሜን፣ ኣሜን። ምኽንያቱ መዓልታትና ኩለን እቲ ከሳሲ ኣብ ዙርያና ኣሎ። ኩሉ ግዜ ድማ ኢሊጅብል ዝኾነ ክሲ፣ ንዓኻ ናብ ሓደጋ ከእትወካ ዘለዎ ክሲ ኣብ ምድላይን ኣብ ምስራሕን ናብቲ ደረጃ እቲ ኸዓ ኣብ ምምጻእን እዩ ዝሰርሕ። That's his job። ናቱ ስራሕ ንሱ እዩ። ንሕና ድማ ጎይታ ይባረኽ፣ ኣብ ቅድሚ ዝፋን ኣምላኽ፣ ኣብ ቅድሚ ናይ እግዚኣብሔር ቤት ፍርዲ፣ ንሓሳብ ኣምላኽ፣ ንክርስቶስ ኣምላኽ፣ ንፍቕሪ ኣምላኽ፣ ንናይ እግዚኣብሔር ልቢ ኣብ ወቕቱ እናገለጽና ናቱ ኣጀንዳ ናይ ምፍራስ ብዓወት ድማ ናይ ምምላስ ጽዋዕ ኣለና። ኣሜን ክሰምዕ። ሃሌሉያ። ኢየሱስ ጎይታ እዩ። ስለዚ ሰይጣን ከሳሲ እዩ ክንብል ከለና ምናልባሽ ኣብኡ ሓደ ክንርድኦ ዝደሊ ሓደ ጥበብ ኣሎ። ሰይጣን ነቶም ምስኡ ዘለዉ ኣይኮነን ዝኸስስ። ብናይ ኣብ ዓለም ዘሎ ናይ ቤት ፍርዲ ስራሕ እንተ ርኢኹሞ፣ ሰብ ዝኽሰስ ክገብሮ ዝግባእ ዝነበረ፣ ክሕዞ ዝግባእ ዝነበረ፣ ክመላለሰሉ ዝግባእ ዝነበረ ምስ ዘይገብር፣ ሕጊ ምስ ዝጥሕስ፣ ዘይግብኦ ነገር ገይሩ ምስ ዝርከብ ጥራሕ እዩ ዝኽሰስ። ማለት ብቑዕ ተኸሳሲ ዝኸውን ሕጊ ምስ ዝጥሕስ እዩ። ሕጊ ክጥሕስ ክኽእል ኣለዎ። ኣብቲ እዋንቲ እቲ ንዕኡ ዝኸስስ ኣንጻሩ ቴስቲሞኒ ዝህብ ሰብ ተሰማዒ እዩ። ኣብ ቤት ፍርዲ ተኸሲሱ ዝቐርብ ከኣ ኣብ መወዳእትኡ ፍርዱ ይቕበል፣ መቕጻዕቱ ከኣ ይቕበል እዩ። ስለዚ እንታይ እየ ክብል ደልየ? ሰይጣን ከሳሲ ኣሕዋት ዝበሃል ነቶም ኦልሬዲ ምስኡ ተሰማምዑ፣ ብጥበቡ ዝመላለሱ፣ ከም ኣምላኾም ዝርእይዎ፣ ምስ ሕልንኦም ዝተሓወሰ ዓለም ኣይኮነን። ዋላ እቲ ቃል ክዛረብ ከሎሲ ሰይጣን ከሳሲ ኣሕዋት እዩ ዝብሎ። እቲ ከሳሲ ኣሕዋት ዝብሎ። ሰይጣን ነቶም ብርሃን ኣምላኽ ዝተቐበሉ ደቂ ኣምላኽ ንዕኦም ክኸስስ ይደሊ። ንዕኦም ኣብ ቅድሚ ናይ እግዚኣብሔር መንፈሳዊ ዓለም በደለኛታት ገይሩ ከቕርብ እዩ ዝሰርሕ። ኦልዌይስ። እቲ ዝገርም ድማ ጎይታ ይመስገን፣ ብዙሕ ግዜ ዲያብሎስ በቲ ከሳሲ ዝኾነ መንነቱ ጭብጥታቱ ኣዋዲዱ ንህዝቢ እግዚኣብሔር ሓደጋ የምጽእ ምዃኑ እዩ። ሓቂ ስለ ዝኾነ ይዛረብ ዘለኹ። ዲያብሎስ ኣብ ብዙሕ ኣርእስታት ፋክትስ ኣኪቡ፣ ኣጀንድኡ ሒዙ፣ ኣብቲ መንፈሳዊ ዓለም ኣምላኽ መስገን ኣንጻርና ስታንድ ክገብር ዘለዎ ዓንቃጽ ነገር ከቐምጥ ሓይሊ ዝረኽበሉ ግዜ ኣሎ። ኣብቲ እዋን ጎይታ ይባረኽ። ከምዚ ሎማዓንቲ እንምሃሮ ነቲ ናይ ዲያብሎስ ክሲ እስኻ ድማ ንዑ ገልቢጥካ፣ ጎይታ ይባረኽ፣ ካብ ተሓታትነት ገዛእ ርእስኻ ሓራ ብምግባር ናብ ቅድሚት ዘውስድ ዊዝደም እንተ ዘይዓጢቕካ፣ ዲያብሎስ ንዝተወሰነ እዋን ኣብ ኣርእስታት ናይ ህይወትካ ፕሪቬይል ክገብር፣ ፍቓዱ፣ ሓሳቡ ክገብር ይኽእል እዩ። የሱስ ክርስቶስ ጎይታን ኣምላኽን እዩ። ቃል ኣምላኽ ከምዚ ይብለና፣ ኣብ ራእይ ምዕራፍ 12 ከምዚ ኢልና ኣሎ። ራእይ ዮሃንስ ምዕራፍ 12 ናይ እግዚኣብሔር ቃል ከምዚ ይብል፣ ኣብ ጥቕሲ 10 ዘሎ ከንብብ እየ። ኩላትና ንፈልጦ ቃል እዩ፣ ግን ዕትብ ኢልና ክንሪኦ ኢና ምስ ናይ ሎማዓንቲ ሓሳብና። ካብ 10 ጀሚርና ክንሪኦ ኢና። ኣብ ሰማይ ከኣ ዓው ዝበለ ድምፂ፣ ሕጂ ምድሓን ሓይልን መንግስትን ናይ ኣምላኽና ኮይኑ እዩ፣ ስልጣን ከኣ ናይቲ መሲሑ ኮይኑ እዩ። ከመይ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እዩ። ከመይ እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳሲ ኣሕዋትና ተደርብዩ እዩ። ሳላ ደም ትገንሸልን ሳላ እቲ ዝሰበኽዎ ቃል ሓቅን፣ ወይ ድማ ኣብቲ ሓደ ሳላ ምስክርነቶም ይብል ድማ ሰዓርዎ፣ ንህይወቶም ከየናሕሰዩ ክሳዕ ሞት በጽሑ። እዚ ክፍሊ እዚ ኣምላኽ መስገን መጽሓፍ ቅዱስ ኣብ ራእይ ዮሃንስ ዘሎ። ምናልባሽ ብዛዕባ ራእይ ዮሃንስ ንእሽተይ ኣብ ራእይ ዮሃንስ ምዕራፍ 1 ጥቕሲ 1 ክሳዕ 3፣ ከምኡ ድማ ኣብ ጥቕሲ 19 ከይድና እንተ ደኣ ርኢናዮ፣ ብዛዕባ እቲ ዮሃንስ ዝቕበሎ ዝነበረ ራእይ ክርስቶስ ክገልጸሉ ከሎ፣ ጎይታ ይባረኽ፣ መጽሓፍ ራእይ ዮሃንስ ወይ ከዓ ኣብ ራእይ ዮሃንስ ዘሎ ትሕዝቶ ብምልኡ ሓደ ብሕጂ ክኸውን ዘለዎ፣ ነዚ ክኸውን ዘለዎ፣ ነቲ ብሕጂ ክኸውን ዘለዎ፣ ኣብ ቀረባ ግዜ ዝኸውን፣ ከምኡ ድማ ኣብ ሓደ ክፍሊ ከዓ ምስኡ ነዚ ቃል ትንቢት ከዓ ኢሉ ጠቒስዎ ኣሎ። ስለዚ the book of Revelation፣ መጽሓፍ ራእይ ዮሃንስ፣ ብዛዕባ እቲ ካብቲ ዮሃንስ ዝረኣዮ ዘመን ንደሓር ዘሎ ክኸውን ዘለዎ ክሳዕ እቲ ናይ መወዳእታ ዘመን ዝዛረብ ናይ ኣምላኽ መጽሓፍ እዩ። ብዙሕ ግዜ ብዙሓት ንመጽሓፍ ራእይ ዮሃንስ ምትርጓሙ፣ እንታይ ይብል ከም ዘሎ ንምፍላጡ ይሽገሩ እዮም። ሓንቲ ካብተን መጽሓፍ ራእይ ዮሃንስ ክንደናገሮ ትገብረና ድማ፣ መጽሓፍ ራእይ ዮሃንስ ብመሰረቱ ዮሃንስ መልኣኽ ኣምላኽ፣ እቲ ናይ ክርስቶስ መልኣኽ መጺኡ ክገልጸሉ እንከሎ ነጊርዎ እዩ። እዚ ሕጂ እስኻ እትሪኦ ብዛዕባ እቲ ዝመጽእ እዋን ኢልዎ፣ ክፍጸም ኢኻ ኢልዎ፣ ቃል ትንቢት ኢኻ ኢልዎ። ጎይታ ይባረኽ። ስለዚ ኣብ ምዕራፍ 12 ዘሎ ሕጂ ሓደ ክፋል ካብቲ ናይ መጽሓፍ ራእይ ዮሃንስ፣ ዲያብሎስ ከሳሲ ኣሕዋት ተባሂሉ ተቐሚጡ ኣሎ ኣብኡ። ኣብ ሓደ ወቕቲ መንግስትን ሓይልን ስልጣንን ክብርን ናይ ክርስቶስ እዩ ዝብል ድምፂ ምስ ተሰምዐ፣ ብኻልእ ኣባህላ ወንጌል ኣምላኽ፣ ጎይታ ይባረኽ፣ ናብቲ ብፅሕንኡ፣ ናብቲ መላኽነቱ፣ ናብቲ ናይ በረኽቲ ደረጃ ምስ በፅሐ፣ ጎይታ ይመስገን፣ ኣብ ሰማያት ኣዋጅ ተኣዊጁ። ሕጂ እቲ ንኣሕዋትና ለይትን ቀትርን ክኸስስ ዝጸንሐ እንታይ ገይሩ እዩ? ተደርብዩ። ብኻልእ ኣባህላ ካብቲ ኣብ ምድሪ ሃኒጽዎ ዝጸንሐ መንፈሳዊ ዓለም፣ ጎይታ ይባረኽ፣ በቲ ስብከት ወንጌል እንታይ ከም ዝገበረ? ከም ዝተሳዕረ ይዛረብ። That's very important። ስለዚ ከመይ ገይሮም ከም ዝሰዓርዎ ክዛረብ ከሎ ከዓ ኣብኡ ጠቒስዎ ኣሎ። እቲ ውጽኢት ናይቶም ኣሕዋት ስራሕ እዩ። ንዲያብሎስ ዝሰዓርዎ ከዓ ንሶም እዮም። ስለዚ እንተወሓደ ኣብዛ ነጥቢ እዚኣ ዲያብሎስ ለይትን ቀትርን ንቤተ ክርስቲያን፣ ንህዝቢ ኣምላኽ፣ ክሳዕቲ ወንጌል ኣብዛ ምድሪ ሰቢኽና ንውድኦ፣ ንመንግስቲ ኣምላኽ ከኣ እንሰርሓ፣ ኣብ መወዳእታ ከኣ ንኣቦ ምስ ክርስቶስ ኮይና እነረክባ፣ ለይትን ቀትርን ኣብ ምኽሳስ ኣሎ። ቃል ኣምላኽ ክዛረብ ከሎ ጎይታ ይመስገን። ኣብ መወዳእታ ግን ዲያብሎስ ክድርበ እዩ። ካብቲ ኣብዚ በረኽቲ ዘሎ ስፍርኡ ክድርበ እዩ። ጎይታ ይመስገን። ብዛዕባ እቲ ካብ መጀመርያ ሓጢኡ ዝወረደ ኣይኮነን ዝዛረብ ዘሎ እዚ። ኖ። እዚ ካብቲ ከም ወዮ ክርስቶስ ኢየሱስ ክፍተን ከሎ ዝክሮ ኢኹም። ክርስቶስ ኢየሱስ ብዲያብሎስ ክፍተን ከሎ ዲያብሎስ ናቱ በረኽቲ ኣርእይዎ እዩ። እዚ ኩሉ ስልጣን፣ መንግስታት፣ ሓይሊ፣ ክብሪ ናይ መን እዩ? ናተይ ኢልዎ። That was the height። ዲያብሎስ ቆይሙሉ ዝነበረ በረኽቲ ይሱ ብኣዳም ብሓጢኣት ሓሊፉ ዝረኸቦ። እዚ በረኽቲ እዚ ናይ ኩሉ ግዜ ስፍርኡ ኣይኮነን። ኣሜን እስከ በለኒ። ናይ ዲያብሎስ ናይ ኩሉ ግዜ ስፍራ ኣይኮነን። ጎይታ ይባረኽ። ምኽንያቱ መጽሓፍ ራእይ ዮሃንስ ከም ዝምስክረልና ወንጌል ክርስቶስ ኢየሱስ በቲ ናይ መጨረሻ፣ በቲ ናይ መወዳእታ፣ በቲ ናይ ብጽሕና፣ በቲ ናይ መርዓት ቅብኣት ክስበኽ ምስ ጀመረ፣ ጎይታ ይባረኽ፣ መንግስትን ሓይልን ስልጣንን ክብርን ኩሉ ደጊም ናይቲ መሲሕ ኮይኑ እዩ ምስ በለ፣ ኣብኡ ድማ እቲ ምስጢር ጠቒስዎ ኣሎ። ሕጂ ንሳቶም ሳላ ደም ትገንሸልን ሳላ ቃል ምስክሮም እንታይ ገይሮሞ እዮም? ስዒሮሞ እዮም። እንታይ እየ ከቐምጥ ዘለኹ ሕጂ? ዲያብሎስ ኣብዚ ወንጌል ናይ ምስባኽ ዘመን፣ መንግስቲ ኣምላኽ ናይ ምስባኽ ዘመን ሕጂ ዝኸስስ ዘሎ፣ ከምቲ ኣቐዲመ ዝበልኩዎ ድማ ዲያብሎስ ዝኸስስ ነቲ ዝተዋህበ እዩ። ንደቂ ብርሃን እዩ ዝኸስስ። ሓንቲ ግዜ ኣብ ቅድሚ ኣምላኽ በደለኛታት ገይሩ ከቕርቦም ይጽዕር፣ ይደሊ። ኣብ ቅድሚ ኣምላኽ በረኸቶም ክዓጹ ይኸስስ። ኣብ ቅድሚ ኣምላኽ ህይወቶም ክበላሹ ይኸስስ። ምኽንያቱ እግዚኣብሔር ኣምላኽ፣ ጎይታ ይባረኽ፣ ብዓወት እንመላለሰሉ ናይ ጥበቡ መንገዲ ብክርስቶስ ብኢየሱስ ሓንሳእ ናይ መወዳእታን ስለ ዝሃበና፣ ጎይታ ይባረኽ። ካብዚ በረኽቲ እዚ ኣብ ንእለየሉ ግዜ ዲያብሎስ እቲ ኸሳሲ ኣብ ቅድሚ ናይ እግዚኣብሔር መንፈሳዊ ዓለም ተረኺቡ ክሱ ከቕርብ ስልጣን ኣለዎ። እንስዕረሉ መንገዲ ግን ኣለና። ጎይታ ይመስገን። ኣንተ ኣሜን ክሰምዕ። እንስዕረሉ መንገዲ ግን ኣለና እዩ። ሃሌሉያ። ዘካርያስ ምዕራፍ 3 እንተ ደኣ ኸይድና፣ ኣብኡ ነቲ ኸሳሲ ኣቃሊዕዎ ኣሎ። ኣሜን፣ ኣሜን። ዘካርያስ 3 ካብ 1 ክሳዕ 4። ከምዚ ይብል ናይ እግዚኣብሔር ቃል። እንተውፅኦሞ ሓቢርና ካብ 1 ክሳዕ 4 እንተተኻኢሉ ሓቢርና ነንብቦ። እሺ፣ ካብዚ ኸንብቦ እየ። ብኻልእ ራእይ ኸዓ እግዚኣብሔር ንኢያሱ ሊቀ ካህናት ኣብ ቅድሚ እቲ መልኣኽ እግዚኣብሔር ደው ኢሉ ከሎ ኣርኣየኒ። ሰይጣን ከኣ ክኸሶ ኣብ የማኑ ቆይሙ ነበረ። እቲ መልኣኽ እግዚኣብሔር ድማ ንሰይጣን፣ "ኣታ ሰይጣን፣ እግዚኣብሔር ይግናሕኻ፣ እቲ ንኢየሩሳሌም ዝሓረየ እግዚኣብሔር ይግናሕኻ፣ እዚ ሰብዚ ካብ ሓዊ ከም ዝተመንጠለ ኢያድ ዶ ኣይኮነን?" በሎ። ኢያሱ ኸዓ ረሳሕ ክዳውንቱ ተኸዲኑ ኣብ ቅድሚ እቲ መልኣኽ ደው ኢሉ ነበረ። እቲ መልኣኽ ከኣ ነቶም ሰማያውያን ኣገልገልቱ፣ "ነቲ ረሳሕ ክዳውንቱ ካብኡ ኣልግስዎ" በሎም። ንኢያሱ ድማ፣ "ርአ፣ ኣበሳኻ ኣልገስኩልካ፣ ብሉጽ ክዳውንቲ እውን ከደንኩኻ" በሎ። You see፣ ዲያብሎስ ኣብ ቅድሚ እቲ ህልውና ኣምላኽ ጸይሩ ዝነበረ መልኣኽ እግዚኣብሔር መንፈስ ስለ ዝኾነ፣ በቲ መንፈስ ዝኾነ መንነቱ ተረኺቡ ንኢያሱ ክኸስስ መጺኡ። ኢያሱ ሊቀ ካህን እዩ። ቅብኣት ኣምላኽ ዝዓረፎ እዩ። ሕጊ ኣምላኽ ዝተቐበለ እዩ። ሓይሊ ኣምላኽ ዘለዎ እዩ። መታዓይት እግዚኣብሔር እዩ። The reason ዲያብሎስ ናብቲ ፕረዘንስ ቀሪቡ ክዛረብ ዓቕሚ ዝረኸበሉ ቀንዲ ምኽንያት ኢያሱ ረሳሕ ክዳውንቲ ተኸዲኑ ጸኒሑ። ንካህን ዘይምጥን። እቲ ረሳሕ ክዳውንቲ ረሳሕ ህይወት እዩ። ስለዚ ዲያብሎስ revealed his presence። ኣብ ቅድሚ ኮይኑ ኸዓ ንኢያሱ ክኸስስ ስልጣን ኣለኒ። ኣብቲ ናይ ኣምላኽ ኮርት፣ ኣብቲ ናይ ኣምላኽ መንፈሳዊ ቤት ፍርዲ ተረኺቡ። እግዚኣብሔር ግን ህያው እዩ። እግዚኣብሔር እንታይ ገይሩ? እግዚኣብሔር ክትከሶ ኣይትኽእልን ኢኻ ኣይኮነን ኢልዎ። እግዚኣብሔር ኣብቲ ቤት ፍርዲ ኢያሱ ዝቖመሉ ዊዝደም፣ ጥበብ ለቒቑ። ሃሌሉያ። ሕድገት ረኺቡ እዩ። ኣሜን። ይቕረ ዝበልኩሉ እዩ። ኣሜን። ቀይርሉ፣ ልብሱ ቀይርሉ። ሽዑ ኣብ መወዳእትኡ ነቲ ናይ ዓወት ኣቃውሙ ባዕሉ ክርድኦን ክገልጾን ስለ ዘለዎ ርአ ኢልዎ። ሕጂ ርአ ኢያሱ፣ ነቲ ናትካ ሕማቕ ክዳን ካባኻ ኣለኽዎ። ሎሚ ኣብ ቅድሚ ጸላእትኻ እንታይ ገበርኩኻ? ንጹህ ገበርኩኻ፣ ዓወት ሃብኩኻ ኢልዎ። God vindicated him። እግዚኣብሔር እንታይ ገይርዎ? ኣጽዲቕዎ፣ ይቕረ ኢሉሉ፣ ኣበሱ ሓቢስሉ። ጎይታ ይባረኽ። እቲ ኸሳሲ ኸዓ ነዊሩ፣ ሓፊሩ። ሕጂ ረእዩ። እቶም ኣብ ራእይ ዮሃንስ ዝረኣናዮም ድማ they just used this wisdom። ነዛ ጥበብ እዚኣ እዮም ተጠቂሞም። ሳላ ደም ትገንሸል። ኣንታ ኣሜን በለኒ። ሳላ ቃል ምስክሮም ንዲያብሎስ ነቲ ከሳሲ ኣሕዋት ተገይሮማ እዮም፣ ስዒሮማ እዮም። ጎይታ ይባረኽ። ኣብ ህይወትካ ሎም ጎይታ ይመስገን እንታይ ምርኮ ተታሒዙ ኣሎ? ኣየናይ ኣፍ ደገ ተዓጺካ ኣሎ? I'm telling you, the accuser፣ እቲ ከሳሲ ኣብኡ ደው ኢሉ ኣሎ። You got to know what to do now። ኣብ ናይ እግዚኣብሔር ቤት ፍርዲ ኣቂብካ ኣሎ። ፋይናንስ ዲ ካባኻ ሃዲሙ? ጥዕና ዲ ካባኻ ሃዲሙ? ማሕበራዊ ናብራ ዲ ርሒቑ? ጥበብ ዲ ተወዲኡ? ሰላም ዲኻ ስኢንካ? እቲ ኸሳሲ ወረቓቕቱ ሒዙ፣ ጥበቡ ሒዙ፣ ኣጀንድኡ ሒዙ፣ ኣብቲ ንስኻ ጎደሎ ኮይንካ ዝተረኸብካሉ ሓሳቡ ክገልጽ ንዓኻ ከዋርድ ኣብኡ ቆይሙ ኣሎ። እግዚኣብሔር ግን ጎይታ ይመስገን ካብቲ ናይ ዲያብሎስ ክሲ ኩሉ ግዜ እናምለጥና ዓወት ንእውጀሉ፣ ጥበብ ንእውጀሉ፣ ዊዝደም፣ ጥበብ መንገዲ ኣርእና እዩ። ብምንታይ? ብደሙን ብቃል ምስክርነቱን። ኣሜን። ሳላ ደም ትገንሸል። ጉድለት ኣብ ዘይብሉ፣ ሓጢኣት ኣብ ዘይብሉ ደም የሱስ ኣይሰርሕን እዩ። ደም የሱስ ኣብቲ ምሕጻብ ዘድልዮ፣ ኣብቲ ምቕያር ዘድልዮ፣ ኣብቲ ንስሓ ዘድልዮ፣ ኣብቲ ሕድገት ዘድልዮ ኣብኡ እዩ ዝርከብ። ስለዚ እዞም ኣሕዋት እዚኦም ጎይታ ይመስገን ክንደይ ገድሊ ዝሓለፉ እዮም። ሃሌሉያ። ኣብ መወዳእታ ንዲያብሎስ ካብ በረኽቱ ከጽድፍዎ ከለዉ ጎይታ ይመስገን ኣብ ዕለቱ ኣምላኽ ባረኽ። ሃሌሉያ። ነቲ ብደም ክርስቶስ ዝተገበረሎም ግብሪ ዝረኸብዎ ሕድገት፣ ብደም ክርስቶስ ዘለዎም ምንጻህ ንኡ እናጸውዑ ጎይታ ይባረኽ። ሃሌሉያ። ሳላ ደም ትገንሸል፣ ሳላ ቃል ምስክርነቶም፣ ኣብቲ ምንጽሆም ድማ ንተስፋ ኣምላኽ እናኣወጁ፣ ብክርስቶስ ዝተገብረሎም እናኣወጁ፣ ብኣምላኽ መን ምዃኖም እናነገሩ ጎይታ ይባረኽ። ንዲያብሎስ ሰጊሮሞ፣ ስዒሮሞ። ኢየሱስ ክርስቶስ ጎይታን ኣምላኽን እዩ። ሃሌሉያ። ስለዚ ዲያብሎስ ከሳሲ እዩ። ከምቲ ኣቐዲመ ዝበልክዎ ንክሲ ዲያብሎስ ካብቲ መንፈሳዊ ቤት ፍርዲ፣ ስፒሪቹዋል ኮርት፣ እንወግደሉ ጥበብ ብግህዶ እዩ ተቐሚጡ ዘሎ። ሕጂ ኣብዚ ሳላ ደም ትገንሸልን ሳላ ቃል ምስክርነቶምን ሰዓርዎ። ኣብቲ ደም ዝብል ሕጂ ንእሽተይ ሓሳብ ምውሳኽ ኣገዳሲ እዩ። ደም ክርስቶስ ኣብ ትዝክረሉን ኣብ ትጽውዓሉን ወይ ከዓ ኣብ ትሓስበሉን ወይ ድማ ውዕለት ናይ ደም ክርስቶስ ኣብ ትሓስበሉ ኣዝዩ፣ ኣዝዩ፣ ኣዝዩ ቀልጢፉ ኣብ ህይወትካ ክሰርጽ ዘለዎ መንፈሳዊ ነገር ክስምዓካ ወይ ከዓ ክርድኣካ ኣለዎ። ዘይኣምን እውን ደም ክርስቶስ ይጽውዖ እዩ፣ ክብል ይኽእል እዩ። ንዓናቶም ብክርስቶስ ብኢየሱስ ዘለና ግን ጎይታ ይመስገን፣ ደም ክርስቶስ ኣብ እንሓስበሉ ግዜ ወይ ከዓ ከም ኣጽዋር ኣብ እንጥቀመሉ ግዜ፣ እታ ቀልጢፋ ስፍራ ክትሕዝ ዘለዋ ሕድገት እያ። ሕድገት ዝተገበልካ ሰብ ኢኻ። ኣንተ ኣሜን ኣይትበልን? ሃሌሉያ። ምኽንያቱ ኣብ ቅድሚ ኣምላኽ ዘሎ ናትና ድኻም ሓደ ካብቲ እቲ ድኻም ክመጻሉ ዝኸኣለ መንገዲ ዝተሓድገልና ህዝቢ ምዃንና ስለ ንርስዕ፣ ንነፍስና ኣብ ኮነኔ ስለ ነንብር፣ ጎይታ ይባረኽ እዩ። ስለዚ ደም ክርስቶስ፣ ደም ክርስቶስ ከም ኣጽዋር ኣብ ቅድሚ ጸላኢኻ ብዓወት ክብሪ ኣምላኽ ሒዝካ ክትወጽእ ክትጥቀመሉ ዘለካ ኣጽዋር እዩ። ክትጥቀመሉ ኣፕላይ ኣብ ትገብረሉ፣ ንዑ ኣብ ትጥቀመሉ ግዜ ድማ፣ እታ ኩሉ ግዜ ኣባና ቀልጢፋ ስፍራ ክትሕዝ ዘለዋ፣ ይቕረ ዝተባሃለልና፣ ሕድገት ዝተገብረልና ህዝቢ ኢና። ሃሌሉያ። እግዚኣብሔር ይቕረ ኢሉ እዩ። ጎይታ ይባረኽ። ኣሜን። ከምታ ንኢያሱ ጎይታ ይመስገን፣ እንሆ ሎሚ ኣብታ ኣራይዋ ረአ ኢልዎ ንኢያሱ፣ ኣስተውዕል ኢልዎ። ረአ ሎሚ ነቲ ናትካ ረሳሕ ክዳን እንታይ ገይረ እየ? ቀይረ እየ። ጎይታ ይመስገን። ኣልየ እየ። You are qualified። ኣብቲ ናይ እግዚኣብሔር ቤት ፍርዲ ዲፈንድ ክትገብር፣ ንከሳሲኻ መልሲ ክትህብ ብቑዕ ኢኻ። ጎይታ ይመስገን። እግዚኣብሔር ኦልሬዲ ብቕዓቱ ሂብካ እዩ፣ ይቕረ ኢልካ እዩ። ብዓቕምኻ ብናይ ምግባር ክእለትካ ዘይኮነሲ ካብ ፍቕሩ። ጎይታ ይመስገን። ምኽንያቱ ዲያብሎስ ዝኸሰሰ እንተኸሰሰ ንናይ እግዚኣብሔር ናይ ይቕሬታ መንነት ክኣልዮ ኣይክእልን እዩ። ኣሜን ክሰምዕ። ሃሌሉያ። ምኽንያቱ ንኣምላኽ መን ይዓግቶ? እዛ ሰብ እዚኣ በዲለ እያ፣ እዚ በረኸት እዚ ኣይግባኣን እዩ ክብል ከሎ ዲያብሎስ ንዓወታ ይቕረ ኢለላ እንድየ እሞ ካብ ዝብል ይጅምሮ። ንሳ ድማ ጎይታ ይመስገን ይቕረ ከም ዝተገብረላ ኣብ ዝተስተውዕለሉ እዋን ድሕሪኡ ብክርስቶስ ብኢየሱስ ብቓል ምስክርነታ ናታ በረኸት ክሌም ናይ ምግባር ዓቕሚ ኣለዋ። ጎይታ ይባረኽ። ሃሌሉያ። ሳላ ደም ትገንሸልን ሳላ ቃል ምስክርነቱ እንታይ ገይሮም? ሰዓርዎ። ኣብ ዕብራውያን እንተ ደኣ ኸይድና ሲ፣ ዕብራውያን 9 እሞ ንኺድ። ከምዚ ይብል እቲ ቃል፣ ዕብራውያን። ዲያብሎስ ስዑር ጸላኢ እዩ። ኣሜን። እቲ ክኸሰና ኣብ ዕለቱ ዝመጽእ፣ ሓደ ሓደ ግዜ እውን ብቑዕ ክሲ ክህልዎ ዝኽእል፣ ስቲል ብቑዕ ክሲ እንከሎ እውን ስዑር እዩ። ካብኡ እንወፀሉ መንገዲ ኣለና እዩ። ኣሜን። Don't condemn yourself። ጎይታ ይባረኽ። ከምቲ ዝበልኩኹም ንዓወት ንዝተፈለየ ግብሪ፣ ናይ እግዚኣብሔር ግብሪ ትጸዋዕካ ህዝቢ ኢኻ። ጎይታ ይባረኽ። ኣሜን። ሃሌሉያ። ስለዚ ቃል ኣምላኽ ከምዚ ይብል ኣብ ዕብራውያን 9:17 እሞ ንኺድ። ከምዚ ይብል ናይ ኣምላኽ ቃል። ኣብኡ ሓደ ኣገዳሲ ኣሎ፣ ኣገዳሲ ነጥቢ። ዕብራውያን 9 ካብ 17። ከምዚ ይብል እቲ ቃል። ምኽንያቱ ለበዋ ድሕሪ ሞት እዩ ዝጸንዕ። እቲ ዝተላበወ ብህይወቱ ክሳዕ ዘሎ ግና ዝጠቕሞ የብሉን። ስለዚ እውን እታ ቀዳመይቲ ኪዳን እኳ ክትስራዕ ከላ ብዘይ ደም ኣይተመረቐትን። ዝገርም እዩ። ሙሴ ድማ ነቲ ትእዛዝ ብምሉኡ ንኹሎም እቶም ህዝቢ ነገሮም። ደም ራኹትን ዲበላታትን ምስ ማይ ወሲዱ፣ ቀይሕ ጸጉሪ ኣብ ጨንገር ስምዕዛ ኣሲሩ፣ ኣምላኽ ክትሕልውዎ ዝኣዘዘኩም ብደም ዝተሰርዐ ኪዳን እዚ እዩ እናበለ ነቲ መጽሓፍን ነቶም ህዝብን ነጸገሎም። እስኪ ምሳይ ነቲ መጽሓፍን ነቶም ህዝብን በሉኒ። You see, guys? ደም ክርስቶስ ዘይተነጽጎ ቃል ክሰብኽ ኣይጸዋዕኻን። እተን ክልተ ኣብ ቅድሚ ኣምላኽ እንዕወተለን ኣጽዋር፣ ደም ክርስቶስን ቃል ምስክርነቱን፣ በበይነን ዝቕመጣ ኣይኮናን። ናይ ሓደ ሳንቲም ክልተ ገጽ እየን። ብሕድገት እግዚኣብሔር፣ ብፍቕሪ እግዚኣብሔር፣ ብደም ክርስቶስ ከም ዝነጻኻ፣ ኣብ ቅድሚ ኣምላኽ ድማ ሓጢኣትካ ይቕረ ከም ዝተበለልካ፣ ሓራ ምዃንካ ከይኣመንካ፣ ከይተቐበልካ፣ ኣብ ልብኻ ከየንገስካ፣ ነቲ ናይ እግዚኣብሔር ቃል ተስፋ፣ ነቲ ጽሑፍ ክትእውጆ ኣይትኽእልን ኢኻ። እንተ ኣወጅካዮ ድማ ኣይፈርን እዩ። ወይ ድማ ብግምጣሉ። ወይ ድማ ብግምጣሉ ሕድገት ከም ዝተገብረልካ ፈሊጥካ፣ ኣብ ናይ ሕድገት መንፈስ እንዳተመላለስካ፣ ነብስኻ ካብ ኮነነ ኣውፂኻ፣ ነቲ ቃል ተስፋ፣ ነቲ ምስክርነትካ እንተ ደኣ ክሌም ዘይጌርካዮ፣ ዘይተዛሪብካዮ፣ ዘይፈሊጥካዮ፣ ዘይሒዝካዮ፣ በረኸት ኣምላኽ ናባኻ ክመጽእ ኣይክእልን እዩ። ምኽንያቱ ኣምላኽ መስገን፣ እቲ ቃል ምስክርነትና በቲ መስዋእቲ ሕድገት፣ በቲ ናይ ምሕጻብ ሕድገት ክሰርሕ ከም ዘለዎ ገይሩ እዩ ኣምላኽ ኣቐሚጥዎ። ነዚ ኢና ከዓ ጎይታ ይመስገን፣ ጎይታ ክንቅበል ኮልና ከምቲ ቃል ዝብለና ማለት እዩ። ብልብና ጎይታ ይመስገን፣ ኣምላኽ ንክርስቶስ ንኢየሱስ ካብ ምዉታት ከም ዘተስኦ እንታይ ንገብር? ንኣምን። ብኣፍና ተኣሚንና ከዓ ንድሕን። ጎይታ ይባረኽ። The blood and the testimony። እቲ ደምን እቲ ምስክርነትን ኩሉ ግዜ ብሓንሳእ እዩ። ሳላ ደም ትገሸል፣ ሳላ ቃል ምስክሮም እንታይ ግበርዎ? ሰዓርዎ። ብሩኽ ሓወይ፣ ብርኽቲ ሓፍተይ፣ ግዜ ኣለና ገና። ጎይታ ይመስገን። ኣሜን። It's not too late። ኣብ ህይወትካ፣ ኣብ ህይወተይ፣ ኣብ ህይወትኪ ዝተዓጽወና፣ ዝደኸመና፣ ዘይተሓጎስናሉ፣ ምስቲ ዝመሃረና መንፈስ ኣምላኽ፣ ምስቲ ዘድሓነና ኣምላኽ ኣብ ውሽጥና ዝዛረበና ሓቅታት፣ ብዓቢኡ ኸዓ ምስቲ ደም ክርስቶስ ትነጽጎ ጽሑፍ። እቲ ደም እኮ ኣምላኽ መስገን፣ ሙሴ ኣብቲ ጽሑፍ ዝነጸገሉ ቀንዲ ምኽንያት እኮ ነቲ ደም ዝኣመነ ዘቡ በዚ ቃል እዚ ናይ ምንባር ስልጣን ኣለዎ ንምባል እዩ። እንተ ኣሜን ክሰምዕ። ስለዚ ኣምላኽ መስገን፣ ብክርስቶስ ብኢየሱስ ኣብ ናይ ምድሓን፣ ኣብ ናይ ሕድገት ጥበብ እናተመላለስና እንኮልና፣ ጎይታ ይባረኽ፣ ዝተዓጽወና፣ ዘይተሓጎስናሉ መንፈሳውነትና ይኹን ናብራና ኣብ ዘለወሉ ግዜ ኣስተውዕል። ኣብኡ ኣምላኽ መስገን፣ እቲ ከሳሲ ከም ዘሎ ኣስተውዕል። ሕጂ ብዘይ ምቁራጽ ድማ፣ without ceasing, non-stop፣ ደም ክርስቶስ፣ ምስጢር ናይቲ ደም እናጸዋዕኻ፣ ብኻልእ ኣባህላ፣ the power of forgiveness፣ ዝተሓድገልካ ሰብ ምዃንካ እንዳስተውዓልካ፣ ካብ ኮነኔ ወጺኻ፣ ነቲ ቃል ተስፋ ኣምላኽ እንታይ ግበሮ? ኣውጆ። እታ ቃል እንታይ እያ ትብል? ሳላ ቃል ምስክርነቶም። Not somebody፣ ካልእ ሰብ ኣይኮነን፣ እሱ እዮም መስኪርሎም። ኣምላኽ ከምዚ ገይርልካ እዩ ኣይኮነን ተባሂሎም። እሶም ባዕሎም እዮም ኣብቲ ናይ እግዚኣብሔር ቤት ፍርዲ ቆይሞም፣ እቲ ከሳሲ ምስ ቆመ፣ ክርስቶስ ኢየሱስ ንዓይ እንታይ ገይርኒ? ፈዊስኒ እዩ። እንታይ እዮም ክሰምዕ? ክርስቶስ ኢየሱስ ኣብ ቃሉ ንዓይ ብኹሉ በረኸት ከም ዘመላልሰ እንታይ ገይርኒ እዩ? ነጊርኒ እዩ። ክርስቶስ ኢየሱስ ንዓይ ብዓወት ከም ዘመላልሰኒ ቃሉ ኣትዩለ እዩ። ብመስቀል ንኹሉ እንታይ ገይረ? ስዒረ፣ ኣንበርኪኸ፣ ሓሊፈ፣ መሊኸ። ኣብቲ ደም ክሳዕ ዘለኻ፣ you are authorized, you are empowered, you are anointed። ኣንታ ኣሜን ወይ? ሃሌሉያ። እሞ ክንቅበሎ ድኻምና ከም ዘለዎ ክንወስዶ እንታይ ኮነና? ዋ፣ ንምስዓር ኢና ተጸዊዕና፣ ንምሕላፍ ኢና ተጸዊዕና፣ ንበረኸት ኢና ተጸዊዕና። ጎይታ ይመስገን። ኣሜን። ኣነ ኸኣ እብለካ ኣለኹ፣ ዓወትና፣ በረኸትና፣ ስልጣንና፣ ዕብየትና፣ ሓይልና እዩ ዝያዳ ንእግዚኣብሔር ዘኽብሮ። እቲ እግዚኣብሔር ሰናይ ዝገበረሎም ህዝቢ ንበሃል። ሳላ ደም ትገንሸል፣ ሳላ ቃል ምስክርነቶም። ኣብዚ ዘንበብናዮ ቃል ጎይታ ይመስገን፣ ሓደ ካልእ ምስጢር ከኣ ኣሎ። ኣብኡ እንታይ ኣሎ? እቲ ተላባዊ ከይሞተ ለበዋ ዝጠቕሞ የብሉን። እቲ ተላባዊ ከይሞተ ለበዋ ኣይጠቅምን እዩ። ኣባሓጎኻ ኣምላኽ መስገን፣ እዘን ርስቲ እዚአን ክገድፈልካ እየ። እዚ ንዓኻ ርስቲ እዩ፣ ውርሻ እዩ። እተን ክልተ ገዛ ንመንዶ መንዶ ወደይ፣ እቲ ሓንቲ ገዛ ንመንዶ መንዶ ወደይ ኢሉ ሰብ ብህይወት ከሎ ክዛረብ ይኽእል እዩ፣ ክስልዕ ይኽእል እዩ። According to the law፣ ብሕጊ ግን እቲ ዝተላበወ ኣቦ ብህይወቱ ክሳዕ ዝሃለወ፣ እዚ ወላዲ እዚ ነዚአን ናይ ምውራስ ስልጣን የብሉን ብሕጊ። ስለምንታይ? ዋና ብህይወቱ ኣሎ። ቃል ኣምላኽ ድማ ይዛረበና ኣሎ። ኣምላኽ መስገን። ብዛዕባ ደም ክርስቶስ፣ ብዛዕባ መስዋእቲ ክርስቶስ። እቲ ተላባዊ ብህይወቱ እንከሎ ዝጠቕሞ የብሉን ተስፋ። መጽሓፍ ቅዱስ ብምሉእ ተስፋ እዩ፣ ለበዋ እዩ። ናይ ምድሓን ለበዋ፣ ኣብቲ ምድሓን ድማ በረኸት ናይ ምድሓን። ኣምላኽ መስገን። ሰማያውን ምድራውን በረኸት ለበዋ እዩ እዚ። ንዘመናት ብታሪኽ ኣምላኽ፣ ብነቢያት እግዚኣብሔር፣ ኣብ መጽሓፍ ኣምላኽ ሰፊሩ ኣሎ። ናይ እግዚኣብሔር ለበዋ። መጽሓፍ ኣምላኽ ካብ ዘፍጥረት ጀሚርና ክሳዕ እቲ ናይ ክርስቶስ ምምጻእ እንተ ፈተሽናዮ፣ ብዛዕባ እቲ ኣብ ምድሪ ዝካወን ነገራትን ብዛዕባ ኣብ ሰማይ ዘሎ ነገርን ብዛዕባ ክልቲኡ ይዛረብ። ኣብ ካልእ ክፍሊ ድማ መጽሓፍ ቅዱስ ክዛረብ ከሎ መንፈሳዊ ምልምማድ ነዚ ሕጂ ዘሎ ህይወትን ነቲ ዝመጽእ እንታይ ገብር እዩ? ይጠቅም እዩ። ስለዚ ኣምላኽ መስገን ካብ ክልቲኡ ናይ ኣምላኽ በረኸት ዘትርፈና ኣይንቕበል ኢና። That's not true። ምኽንያቱ ኣምላኽ መስገን እግዚኣብሔር ኣምላኽ ኣብዚ ምድሪ ባሪኽና እዩ። ብዓብዩ ድማ ኣብ ሰማያት ኣጌርና እዩ፣ ባሪኽና እዩ። መንፈሳዊ ምልማድ፣ ናይቲ ቃል ምልማድ፣ ናይቲ ምድሓን ምልማድ፣ ነዛ ሕጂ ዘላ ህይወትን ነታ ትመጽእን ንኽልቲኡ ዘጽንዕ ናይ እግዚኣብሔር ስራሕ እዩ። ጎይታ ይባረኽ። ስለዚ ኣምላኽ መስገን፣ እዚ ለበዋ እዚ ኢሉ ቃል ኣምላኽ፣ እቲ ተላባዊ ብህይወት ክሳዕ ዝሃለወ ኣይጠቅምን እዩ። ሕጂ ግን እቲ ተላበዎ ኣምላኽ ብክርስቶስ ብኢየሱስ ኣብ መስቀል ብስጋ ሞይቱ። ዋይ! እቲ ለበዋ፣ እስኻ ኣንታ ለበዋ ዝተነግረልካ፣ ነቲ ለበዋ ምእንቲ ክትወርስ። ኣታ ኣሜን እስኪ በሉኒ። ሃሌሉያ። የስ፣ ኣብ ገዛ ምስ ኮንኩም ከኣ ኣስተንትንዎ ኢኹም። ወይለይ፣ ኣቦይ ዝሓደገለይ በረኸት ሰኣን ምልዓል እምበር ንሱ እንታይ ገይሩ እዩ? ከይዱ እዩ። ከይዱ እዩ እሱ። ለበው ገይሩ እንታይ ገይሩ እዩ? ከይዱ እዩ። ስለዚ ሙሴ ኣምላኽ መስገን፣ ጸሓፊ ዕብራውያን ካብቲ ናይ ሙሴ ዊዝ ኣምጺኡ። ነዚ እዩ ሙሴ ነቲ ደም፣ ነቲ መስዋእቲ ምልክት ክርስቶስ ዝነበረ ኣምጺኡ ነቲ ለበዋ፣ ነቲ መጽሓፍ እንታይ ገይርዎ? ለኺዎ። ንምልክት እዩ። እንታይ ማለት እዩ? ካብ ሕጂ ንደሓር እቲ ደም ደኣ እንቋዕ ፈሰሰ እምበር፣ እቲ ዝተባህለልካ ነገር ናትካ ኮይኑ እዩ። ኣሜን፣ ሃሌሉያ። በረኸት እግዚኣብሔር ናትካ እዩ። ኣሜን፣ ኣሜን። ኣብቲ ጽሑፍ ዘሎ ንስኻ ተንብቦ፣ ኣነ ሕጂ ጠቒሰ ክውድኦ ኣይክእልን እየ። ኣብቲ ለበዋ ዘሎ ብዛዕባኻ ዝዛረብ ቃል ንዕኡ ክትወርስ፣ ንናይ ዲያብሎስ ክሲ መጎት ኣብቲ ስፒሪቹዋል ኮርት፣ መንፈሳዊ ቤት ፍርዲ ኣምኪንካ ንዕኡ ክትወርስ እግዚኣብሔር ጎይታ ሰራዊት ሓይሊ ሂብካ ጥራሕ ዘይኮነስ ሙሉእ ፍቓዱ ሂብካ እዩ። ኣሜን፣ ሃሌሉያ። ኣነ እንታይ ደሊ ኣለኹ መሰለካ? I want to make you aggressive spiritually. You got to be very aggressive spiritually. I always feel anger ኣብ ውሽጠይ፣ ኣነ ብመንፈሰይ ማለት እዩ። ምኽንያቱ ዲያብሎስ ልክዕ ስፍሩ ተዋሂብዎ እዩ ማለትሲ፣ ተሳዒሩ እኮ እዩ ብርግጽ። ንዕኡ ኣፕሮፕሪየት ኣብ ምግባር፣ ንዕኡ ናብ ኩነት ኣብ ምምጻእ ብዙሕ ግዜ ስለ ንደናገር፣ እዚ ነገር እዚ ክሪኦ ይደሊ ኣምላኽ መስገን ክሪኦ ይደሊ፣ ህዝቢ ኣምላኽ ክሪኦ ይደሊ። ህዝቢ እግዚኣብሔር ብትብዓት፣ ድፍረት ናይ ኣምላኽ ኣይኮነን። That's what God did. እግዚኣብሔር እሱ ገይሩ። ደምን ቃል ኣምላኽን ኣሰማምዕ። መንገዲ ዓወት፣ መንገዲ ስልጣነ፣ መንገዲ መንፈሳውነት፣ መንገዲ መንግስቲ ኣምላኽ ናትካ እዩ። ደም፣ ቃል፣ ሳላ ደም ትገንሸል። ደም ገንሸል ኣብ ውሽጥኻ ከይተዓለስካ፣ ፍጹም በደልካ ብእግዚኣብሔር ኣብ ባሕሪ ምርሳዕ ከም ተደርበየ ከይኣመንካ፣ ቃል ኣይጸውዕ፣ ኣይሰርሓልካን እዩ። ሃሌሉያ። ምኽንያቱ ነቲ ንስኻ ትጽውዖ ቃል ንዕኡ ክተክል እግዚኣብሔር ኣብ ሕልናኻ ክመጽእ ኣይክእልን እዩ። ሕድገት ክሳዕ ዘይሃለወ፣ ክሳዕ ዘይነጻኻ፣ ሰፈሩ ኣባኻ እዩ፣ መቕደሱ ኣባኻ እዩ። እግዚኣብሔር እኮ ካባና ዝወፅእ ቃል ዝገብሮ፣ ጥዕና ክንብል ኮልና ጥዕና ዘምፅእ፣ በረኸት ክንብል ኮልና በረኸት ዘምፅእ ኣባና ኮይኑ እዩ፣ ኣባኻ ኮይኑ እዩ። ብሕድገት ተዳ እቲ ሓርቢ ዘይፀር እዩ፣ እግዚኣብሔር ኣባኻ ኮይኑ ክረአ ኣይክእልን እዩ። ቤት መቕደስ ኣምላኽ ኢኻ ንስኻ። You are the temple of God. እግዚኣብሔር ንተስፍኡ ናቱ ሓሳብ ኣባኻ ኮይኑ ይዛረቦ፣ ኣባኻ ኮይኑ ዝገልጾ። ጎይታ ይባረኽ። ኣሜን። ሕጂ እቲ ቴምፕል እንታይ የድልዮ? ምዕላስ የድልዮ። ኩሉ ግዜ ብደም፣ ናይቲ ደም ምስጢር ምልባስ የድልዮ። ኣብኡ ኮይንካ ድማ ኣጆኻ ኣይትተሃመል፣ ነቲ ቃል ኣውጆ። ምኽንያቱ ከሳሲ ኣለዉ። The testimony about ቢዳን፣ እቲ ከሳሲ ክዛረብ እዩ። ጥዕናኻ ሒዙ ክዛረብ እዩ። በረኸትካ ሒዙ ክዛረብ እዩ። ስሩዕ ዝኾነ ናይ ቤት ፍርዲ ስራሕ እዩ ዘሎ ኣብ ሰማያት፣ ኣብ መንፈሳዊ ዓለም። ሰይጣን ከምዚ ኦኬዥናል ዝንቀሳቐስ፣ ስቕ ኢሉ ሕልፍ ክብል ዝመጽእ፣ ዘይስርሑ ዝገብር ዝመስሎም ብዙሓት ኣለዉ። ጸላእ ከምኡ ኣይኮነን። Satan is not like that. ሰይጣን ዝተዋህቦ ሚሽን ኮንሲስተንትሊ እንታይ ዝገብር? ዝሰርሕ ጸላኢ እዩ። ነዚ እኮ እዩ ጴጥሮስ እንታይ ኢልና ኣሎ ኣብ ቀዳማይ ጴጥሮስ ምዕራፍ 5 ካብ 8 ክሳብ 9። ጎይታ ይባርካ ዲቪየ። ኣብ ልቢ ዘላ ጽዋ። እስኪ ጻልና ንስኹም ነንቦ ኢና ሓቢርና። ቀዳማይ ጴጥሮስ 5 ካብ 8 ክሳብ 9 እንታይ ይብል? ቀዳማይ ጴጥሮስ ምዕራፍ 5 ካብ 8 ክሳብ 9። ያ፣ ራዩ፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጓዝም ኣንበሳ ኮይኑ ይዘውር ኣሎ እሞ ተጠንቀቑን ንቕሑን ኢሉ። ነዚ ብምሉእ ሎማዓንቲ ዝበልኮ ከም ዘለዎ ኣብዚ ቃል እዚ ኣስፊርዎ ኣሎ ሃዋርያ ጴጥሮስ። ዲያብሎስ እቲ መጻርርትኹም፣ ኣብ ካልእ ክፍሊ እቲ መኻራኽርትኹም ኢልና ኣሎ። ኣበይ? ኣብ ቤት ፍርዲ እግዚኣብሔር፣ in the spiritual court። እቲ መጻርርትኹም ሲ ሌጂቲሜት ዝኾነ ኣኩዜሽን ክረክብ። ዲያብሎስ ሌጂቲሜት ዝኾነ ኣኩዜሽን ከይሓዘ he cannot touch you። ሌጂቲሜት ዝኾነ ኣኩዜሽን ክሕዝ እሞ ኣብ ቅድሚ እግዚኣብሔር ቆይምኻ ስሌኻ፣ ስለ ምኹናንካ፣ ስለ ምሕጻር በረኸትካ ዝኾነ ሓሳብ ከምጽእ፣ ጭብጢ ከምጽእ እንታይ ገብር ኣሎ? ይዘውር ኣሎ። He is searching። ንህይወትካ ፋይል ባይ ፋይል ዝሪኦ። ኣበየናይ ኤርያ ክዛረብ ከም ዝኽእል። እስኻ ድማ ኣብኡ ኣምላኽ መስገን፣ ከምቲ ቃል ኣምላኽ ኢልና ዘሎ ሕጂ እዩ። ጴጥሮስ ተጠንቀቑን ንቑሑን ዝብል ዘሎ ነዚ ሕጂ ሎም ዘለና እዩ። ኣብ ምስጢር ናይቲ ቃልን ኣብ ምስጢር ሕድገት ናይቲ ደም እንታይ ግበር? ተመላለስ። መልሲ ክትህብ ተዳሎ። ጎይታ ይባረኽ። You got to be very careful. ክትጥንቀቕ ኣለካ፣ ክትነቅሕ ኣለካ። ምንቃሕ እንታይ ማለት እዩ? ውዕለት እግዚኣብሔር ምፍላጥ፣ ምዝካር። ዝተሓድገሉ ሰብ ምዃንካ፣ ዝተሓጸብካ ሰብ ምዃንካ፣ ዝነጻኻ ሰብ ምዃንካ፣ ወዲ ኣምላኽ ምዃንካ፣ ስልጡን ምዃንካ። ሃሌሉያ። ኣብቲ ናይ እግዚኣብሔር ቤት ፍርዲ ተዛሪቡ ዘድምዕ ምዃንካ፣ እግዚኣብሔር ዘፍቀርካ፣ ሕድገት ዝገበረልካ ሰብ ምዃንካ ኩሉ ግዜ ምዝካር። እታ ምንቃሕና እያ። ንቓሕ። Remember who you are. ተጠንቀቓ። ተጠንቀቕ ድማ ዲያብሎስ ንዓኻ ተኸራኺሩ ዘድምዓሉ ሓሳብ ከይረክብ ፈትሽ። ሃሌሉያ። ብኻልእ ኣበሃህላ ምስጢር ናይቲ ደምን ናይቲ ቃል ምስክርነትን እንታይ ግበር? ኣጽንዓዮ፣ ሓዞ። ክኣቱ እዩ፣ እንተዘይኮይኑ ክኣቱ ክእል እዩ። እቲ መጻርርትኹም ኢሎ ዘሎ መኸራኸርትኹም ማለት እዩ። ሊጋል፣ ከም ሓደ ሊጋል፣ ሓደ ኣቶርኒ ኣንጻርካ ከም ዝቆመ ጌርካ ክትሓስቦ ኣለካ። የስ። እቲ ህያው ኣምላኽ ግን መዋጽኦ ሂብና እዩ። ኣሜን። እንታይ ኢልና ኣሎ? ሳላ ደም ትገንሸልን እስካዕ ኢልኩም ሳላ ቃል ምስክሮምን ሳላ ደም ትገንሸል ሳላ ቃል ምስክሮም እንታይ ገይሮማ እዮም? ስዒሮማ እዮም፣ ኣፍሪሶማ እዮም። ጎይታ ይባረኽ። ያዕቆብ ከምኡ ኢልና ኣሎ። ያዕቆብ ከኣ ንዓይ ደጊሙ። ያዕቆብ 4:7፣ ያዕቆብ 4:7 ከምዚ ይብል፣ ንዲያብሎስ እንታይ ግበርዎ? ተጻረርዎ፣ እሱ ድማ ካባኹም ክሃድም እዩ። ንዲያብሎስ ተጻረርዎ። This is not wish ኣይኮነን። ንዲያብሎስ ተጻረሮ። ዋዕዋዕ ምባል ኣይኮነን ጥራሕ። ኣነ እኳ ካብቶም ዋዕዋዕ ዝብሉ እየ፣ ግን እሱ ብባዕሉ ኣይኮነን። ፓስተር ኣሪምኒ ብዙሕ ግዜ መኺርኒ፣ ኣምላኽ ይመስገን። እሞ ምኽኣል ስኢነ ኢለዮ። ሓጢኣት ኣይኮነትን ተባሂልና ተራዲና ባ፣ ግን ኣትሊስት ተዋሓደ ብዋዕዋዕ ዝቕየር ከም ዘየሎ ፈሊጠ ኣለኹ። ኣብቲ ዋዕዋዕ ቁም ነገር ተልዩ ግን ይቕየር እዩ። ኣሜን። ስለዚ ያዕቆብ እንታይ ኢልና ኣሎ ሕጂ? ንዲያብሎስ እንታይ ግበርዎ? ተጻረርዎ። ተጻረርዎ፣ ካባኹም ድማ እንታይ ክገብር እዩ? ክሃድም እዩ። What does mean? እስኻ ኣብቲ ህልውና ናይ እግዚኣብሔር ቆይሙ ስሌኻ ኣብ ዝተፈላለየ ቀጽላታት ናይ ህይወትካ፣ ናይ ህይወትካ ፋይልስ እንታይ የቕርብ ኣሎ? ዶኩመንት የቕርብ ኣሎ፣ ቴስቲሞኒ የቕርብ ኣሎ፣ ምስክርነት የቕርብ ኣሎ። ብዕፉን ኣይኮነን። ኣብ ህይወትካ እኮ መዓት ፋይል እኮ እዩ ዘሎ። ህይወትና እኮ መወዳእታ ዘይብሉ ፎልደርስ ኣለዎ። He always shows up. ዲያብሎስ ኣብ ዝኾነ ኤርያ ህይወትና መጺኡ ምርኮ ይሕዝ እዩ። ኣብቲ እዋን ትስኻ ጎይታ ይመስገን፣ እቲ ምርኮ ተታሒዙ ከሎ፣ እቲ ምርኮ ርሒቑ ከሎ፣ it's okay። ናይ እግዚኣብሔር ውሉድ ምዃንካ፣ ሕድገት ኣምላኽ ዘለዎ ምዃንካ፣ ነቲ ናይ ደም ልብሲ ልበሶ። ድሕሪኡ ድማ ምስክርነት፣ ቃል ምስክርነትካ ክትህብ ከኣ ተዳሎ። The court is expecting you to say something. እቲ ናይ እግዚኣብሔር ቤት ፍርዲ ሓደ ነገር ክትብል ይስማዕ፣ ይጽበየካ ኣሎ። ምክንያቱ you are accused፣ ተኸሲስካ ኣለኻ። ከሲስካ ኣሎ። What will you say? I will say, "God has healed me." ኣሜን ክሰምዕ። I will say, "God is my victory." I will say, "God is my, you know, my success." ሃሌሉያ። የምጻሉ ኣምላኽ መስገን። ትማሊ ከምዚ ጌርካ እንዲኻ ኣይብለካን እግዚኣብሔር፣ ምክንያቱ ብናይ ሕድገት ጥበብ ንዓኻ ናይ ጽባሕ ኣይሓተካን እዩ። ሃሌሉያ። ኢለኩም እየ፣ ዲያብሎስ ንናይ እግዚኣብሔር ናይ ምሕዳግ ይቕረ ናይ ምባል ልቢ ክኸሶ ኣይክእልን እዩ። ዋናና እዩ። He forgive us። ነዚ እኮ እዩ ጳውሎስ እቲ ዘጽድቖም እግዚኣብሔር ካብ ኮነ ባዕሉ ብፍታው ካብ መወዳእታ ዘይብሉ ናይ ጥፋት ዓለም ኣውፂኡ ሓፂቡ ዘንጽሀ ባዕሉ ካብ ኮነ፣ ዋና ፈጣሪ ካብ ኮነ፣ ንኣምላኽሲ መን ይሓቶ? ዲያብሎስ ክሓቶ ኣይክእልን እዩ። ስለምንታይ ንኣስቴር ባሪካያ ኣይብልን እዩ። He has the power. God, I forgive her ተይሉ ማለት እዩ። እቲ ሽግር ግን እንታይ እዩ? ህዝቢ እግዚኣብሔር ንምስጢር ናይ ሕድገት ኣይሕዞን እዩ። ነብሱ ኮኒኑ ይማለስ። ኣነ ዝተሓድገለይ ሰብ እየ። ጎይታ ይባረኽ። ኣሜን። No matter what, no matter what። ምክንያቱ ንሓንቲ ደቂቕ እንትኹን ከም ዝተሓድገልና ጎይታ ይመስገን ልብና ክዝንግዕ የብሉን። ምክንያቱ ቃል ተስፋ ኣምላኽ፣ ቴስቲሞኒ ኣምላኽ ክንዛረብ ኣይከኣልን እዩ ድሕሪኡ። ዝተኾነነ ልቢ ንኣምላኽ ተዛሪቡ ከስማዕ ኣይክእልን እዩ። እግዚኣብሔር እኮ ምስኡ እንዛረብ፣ በረኸቱ እንወርስ፣ ትሕዝትኡ እንወርስ፣ ናይ ዘለኣለም ፍቑራት ውሉድ ክንከውን እኮ እዩ ሕድገት ገይርልና። ኣሜን። ሃሌሉያ። እግዚኣብሔር ኣቦና እዩ። እግዚኣብሔር ኣቦኹ እዩ። ኣምላኽ መስገን። እግዚኣብሔር ኣቦኹ እዩ። ኣሜን። No matter your situation, no matter what፣ እንታይ ብዘየገድስ፣ ኣነ እብለካ ኣለኹ፣ ድንገት ሕጂ ናብቲ ናይ ምድሓኑ ምስጢር፣ ናብቲ ናይ ሕድገት ምስጢር፣ ናብቲ ናይ ትደም ምስጢር ተለኣቲኻ፣ ድሕሪኡ ነቶም ዝረሓቑኻ ናይ ምጽዋዕ ስልጣን ኣለካ። ከምታ ያዕቆብ ዝበላ፣ ንዲያብሎስ ተጻረርዎ፣ ቃል ምስክርነትኩም ኣስምዕዎ፣ ንሱ ድማ ካባኹም እንታይ ክገብር እዩ? ካሃድም እዩ። ሃሌሉያ። ኣምላኽና ስሙ ይመስገን። ኢየሱስ ጎይታ እዩ። ኣሜን። ኣጆኹም፣ ስዒርና ኢና። ጎይታ ይመስገን። እቲ ውግእ ኩሉ ግዜ ኣብ መንፈሳዊ ዓለም እዩ። እዚ ምዝካሩ ኣገዳሲ እዩ። ግዜ ስለ ዘይብልና ምናልባሽ እቲ ጥቕስታት ክኸዶ ይክእልን እየ፣ ግን ኣብ ኤፌሶን 6 እንተ ደኣ ኸይድና፣ ምዕራፍ 10 ክሳዕ 12 ብዛዕባ ኣጽዋር ውግእና ክንለብሶ ዘለና ኣጽዋር ውግእ በታ ናይ ፈተነ መዓልቲ ምቋም ምእንቲ ክንክእል ኢሎ። እታ ናይ ፈተነ መዓልቲ ትበሃል እታ the day Satan comes to accuse you። ሰይጣን ንዓኻ ሌጂቲሜት ዝኾነ ዕድል ክሲ ዘምጽኣሉ ወቕቲ እዩ። ታስ በታ መዓልቲ እያ እንታይ ክንክእል? ቆይምና ክንክእል ኢሉ ኣጽዋር ውግእና ነጊርና ኣሎ። ኣብኡ ኣብቲ ቃል እንታይ ኢልና ኣሎ? ውግእና ምስቶም ኣብ ሰማያት ዘለዉ ሕልቅነትን ስልጣናትን ኢሉ ኣሎ። ኣብ ሰማያት ኢልዎ ኣሎ። እዚ ኣብ ሰማያት ዝብል ቃል ምናልባሽ ዲያብሎስ ናብ ናይ እግዚኣብሔር ሄቨን መንግስቲ ኣምላኽ ናይ ምእታው ስልጣን ዘለዎ ኮይኑ ይስምዓና። መጽሓፍ ኣምላኽ ኣብ ሰማያት ዝብሎ ዲያብሎስ ስፒሪት ስለ ዝኾነ፣ እቲ መንፈስ ዝኾነ ዲያብሎስ ኣብቲ መንፈሳዊ ዓለም ሓሳቡን መደቡን ክገልጽ ክዛረብ ተኽእሎ ኣለዎ። ስፒሪት እዩ። ኣብ መንፈሳዊ ዓለም ከ እንታይ የለን? ራሕቂ የለን። ጎይታ ይባረኽ። ንኣብነት ናይ ኢዮብ ተራሪኽሞ፣ ኢዮብ 1:6፣ እቶም ደቂ ኣምላኽ ኣብ ቅድሚ ኣምላኽ ምስ ተኣከቡ ጸብጻቦም ሒዞም ማለት እዩ። ኣምላኽ መስገን። መላእኽቲ እግዚኣብሔር በብቲ ዝኸድዎ ናይ ኣምላኽ ዕዮ ገይሮም ምስ መጹ፣ ዲያብሎስ ድማ እንታይ ገይሩ? He showed up። ዲያብሎስ ድማ መጺኡ። ግን እቶም ደቂ ኣምላኽ they were speaking from the kingdom realm፣ ካብቲ ናይ እግዚኣብሔር ረልም እዮም ዝዛረቡ ነይሮም። እሱ ኸኣ ካብቲ ናይ ውድቀት ዓለም ይዛረብ ነይሩ። ጎይታ ይባረክ። ኣሜን። ክልቲኦም መንፈስ ምስ ዝኾኑ ይዛረቡ ነይሮም፣ ግን they were from different world። ኣብቲ ኮርት ግን ተራኺቦም። ዲያብሎስ እኮ ንኢዮብ ክኸስስ እኮ ኣብኡ መጺኡ ተረኺቡ። ምኽንያቱ ኢለኩም እየ፣ ዲያብሎስ ኩሉ ግዜ ምስቶም ደቂ ብርሃን ስለ ዝኾነ ጉዳዩ መጺኡ። እቲ ፈራዲ ዝኾነ እግዚኣብሔር ድማ ብዛዕባ እቲ ጉዳይ ብዛዕባ ኢዮብ ምዃኑ ስለ ዝፈለጠ ሓይቶ፣ በየን ዳ ውዒልካ ኢልዎ። ንምድሪ ክኾላን ክዘራን ውዒለ ኢልዎ። እሞ እንታይ ሓድሽ ነገር ኣሎ? ኣስተውዒልካ ኣሎ ንኢዮብ ባርያይከ? ከምኡ ዝበለ ኣብ መሬት ብጽድቂ ዝመላለስ፣ ንዓይ ዝፈርሕ፣ ለይትን ቀትርን መስዋእቲ ዝገብር። ኢዮብ እኮ ኣብ ናይ ደም ምስጢር እኮ እዩ ዝመላለስ ነይሩ። መዓልታዊ ደቁሲ ሓጢኣት ገይሮም ከይኮኑሲ እንታይ ገብር ነይሩ? ይስውእ። እቲ ወዲ ምብራቕ፣ ኣነ ይገርመኒ ናይ ኢዮብ፣ ወዲ ምብራቕ እዩ ኸዓ። ኣይሁዳዊ ይኮነ፣ ገለ ይኮነ። ጎይታ ይባረኽ። ወዲ ምብራቕ። ኣነ ብገምጋሚ ነቶም ንጎይታ ክርእይዎ ዝመጹ ጥበበኛታት፣ ወዲ ዓዶም እዩ ዝኾን ዘሎ፣ ዘመዶም ክኾን ይኽእል እዩ። ኢዮብ ዘፍረዮም ክኾን ይኽእል እዮም ሶም። ናይ ኢዮብ ጸጋውን ክኾን ይኽእል እዩ። This mine, don't take it። ኣሜን። ምክንያቱ ካብ ምብራቕ እዮም ዝብል ንሶም፣ ኢዮብ ድማ ኣበይ ነይሩ? ኣብ ምብራቕ ነይሩ። ጎይታ ይመስገን። ኣብ ዓዲ ምብራቕ ተስፋ ኣምላኽ ከም ዝነበረ ኣይዛረበናን እዩ። ቃል ኣምላኽ ክዛረብ ከሎ እግዚኣብሔር ንኣይሁድ ተስፋ ከም ዝሃበ፣ ብኣምላኽ ሙሴ ከም ዝፍለጥ፣ ኣብ እስራኤል ጥራሕ ከም ዝተገልጸ እዩ ቃል ኣምላኽ ዝዛረበና ማለት እዩ። ኢዮብ ግን ካብ ምብራቕ እዩ ይብሎ ኣሎ። ምብራቕ ማለት በዚ ዓዲ ዓረብ ክኾን ይኽእል፣ ብኡ ሓሊፍካ ክኾን ይኽእል፣ ኮታ በቲ ምብራቓዊ ክፋል ናይ ዓለም እዩ፣ ርሑቕ እዩ። ግን ንእግዚኣብሔር ይፈልጥ ነይሩ። እግዚኣብሔር ብመስዋእቲ ከም ዝቕድስ ይፈልጥ ነይሩ። ኣሜን ዶ? ስለቶም ዓያሹ ደቁ ዋላሲ ንሱ እንታይ ገብር ነይሩ? መስዋእቲ የንቅዕ ነይሩ። ኣምላኽ መስገን፣ ጎይታ ይባረክ። ሃሌሉያ። ጥበብ ዝነበሮ እግዚኣብሔር፣ በቃ ናይ ኣምላኽ ሓይሊ ዝነበሮ፣ ናይ ኣምላኽ ምርዳእ ዝነበሮ እዩ ኢዮብ። ኢዮብ was ዓብዪ ኣቦ እዩ። ምልክት ክርስቶስ፣ ምልክት ምድሓን ኢኻ። ኣብ መጨረሻ እንተሪእናዮ፣ ስለ ካልኦት ጸሊኻ ምድሓንን ሕድገትን ከም ዝፍጠር ቀደም ብኢዮብ ተገሊጹ። ኣነ ሓደ ግዜ ንጎይታ ብጣዕሚ መጽሓፍ እዮብ ምርዳእ ኣብየኒ። እዮብ ኣብ መንጎ ስለ ክራሽ ዝኾነ እንታይ እቲ ምስጢር ኢለ ሓይተ ሓይተ። ጎይታ ሓደ ግዜ ከምዚ ኢልኒ፣ እዮብ was ነቲ ካልእ ዓለም ናይ ክርስቶስ ምምጻእ ምልክት ነይሩ ኢልኒ። He was crushed, though he was righteous. ጻድቕ እኳ ተነበረ፣ ተሓምሽሹ። ግን ከኣ እንታይ ገይሩ? ተሲኡ። ስለ ካልኦት ከኣ እንታይ ገይሩ? ጸልዩ። ኣምላክ እንታይ ገይሩ? ሕድገት ሂቡ። ናይ ክርስቶስ ስራሕ። ስለዚ ንእዮብ ክኸስ መጺኡ፣ እቲ ኸሳሲ ኣብቲ ኮርት መጺኡ። እንታይ ክብል ደልየ? ጸላኢ ኣብቲ ዘይተሓጎስናሉ ኤርያ ክሱ ሒዙ ከም ዘሎ ነስተውዕል። ነቲ ክሲ ንምስዓር ድማ እንታይ የድልየና? ንሕና ኸኣ ብደም ክርስቶስ ተዓሊስና ምስክርነትና ምሃብ የድልየና። Read your book። እቲ ብዛዕባኻ ዝበሃል ከኣ ከይነሓፍካ በሎ፣ ተዛረቦ። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ክኣኽለና እዩ ሎማዓንቲ። ኩላትና ብመንፈስ ክንኮይና ኣምላኽ ይመስገን። 3 ደቂቕ ጸሊና ኸኣ ክንውድ ኢና። ጎይታ ይመስገን። ኣብ ሰዓት እየ ዘለኹ። ጎይታ ይባረኽ። ሃሌሉያ። ኢየሱስ ጎይታ እዩ። 5 ደቂቕ ኣላትና። 3 ደቂቕ ጸሊና በቃ እስኪ እንዳሓሰብና ብውሽጥና። ሃሌሉያ። ምስዚ ቃል እዚ ተሰማሚዕኹም እንተ ደኣ ኮይንኩም ኣምላኽ ይመስገን። ከም ዝበልኩኹም ድምፂ እውን ኣየድልየን እኮ እዩ። ኣምላኽ ይመስገን። ምርዳእ ጥራሕ ዘድልዮ። ጎይታ ይባረኽ። ሃሌሉያ። እስኪ ኩላትና ጎይታ ይመስገን ኣብቲ ምስጢር ናይቲ ደም። ጎይታ ይባረኽ። ሃሌሉያ። ኣምላኸይ፣ yes, I know። ሕድገት ጌርካለይ እኮ ኢኻ። ኣንጺኻኒ እኮ ኢኻ። ኣቑምካኒ እኮ ኢኻ። ነቲ ቅዱስ ቃልካ ክዛረብ እኮ እንታይ ጌርካኒ ኢኻ? ኢምፓወር ጌርካኒ ኢኻ። ሓይሊ ሂብካኒ ኢኻ። ይቕረ ኢልካኒ፣ ሓጺብካኒ፣ ኣጽዲቅካኒ እኮ ኢኻ። ሃሌሉያ። እስኪ let us be conscious ብዛዕባ መንነትና፣ ብዛዕባ እቲ መን ምዃንና ብእግዚኣብሔር። ጎይታ ይመስገን። ሃሌሉያ። ሎሚ ኣብ ውሽጡ ኣምላኽ ይመስገን ናይ እግዚኣብሔር ሓሳብ ከይእውጅ ዝደክም ሰብ ኩሉ ኣይደልን ኣነ። ሃሌሉያ። ምኽንያቱ ብለካ ኣለኹ ብቋሕ ደም እግዚኣብሔር እንታይ ጌርካ እዩ? ጃስቲፋይድ ጌርካ እዩ። ነቲ ቃል ተስፋ ክትእውጆ ሲ ሓይሊ ሂብካ እዩ። ነቲ ቃል ተስፋ ክትእውጆ፣ ክትሕዞ፣ ክትዛረቦ ኣኽኢልካ እዩ። The blood has justified you። እቲ ደም እንታይ ጌርካ እዩ? ኣጽዲቕካ እዩ፣ ኣቑምካ እዩ። ኣብቲ ናይ እግዚኣብሔር ቤት ፍርዲ፣ ኣብቲ ናይ እግዚኣብሔር፣ ኣብቲ መንፈሳዊ ቤት ፍርዲ ብቑዕ ኮይንካ ምእንቲ ክትርከብ፣ ቃል እግዚኣብሔር ተዛሪብካ ምእንቲ ክተድምዕ፣ ኣብ ቅድሚ ጸላኢኻ ድማ ብዓወት ክትመላለስ እግዚኣብሔር ጎይታ ሰራዊት፣ ሃሌሉያ፣ ኣታ ሓጺብካ ኣንጺእካ እዩ። ቃል እግዚኣብሔር ክዛረብ ዝደሓነ፣ ዝተጸውዐ፣ ዝኸበረ፣ ዝተፈለየ ናይ እግዚኣብሔር ውሉድ ኢኻ። ሃሌሉያ። ኢማዳካሱ ተራላባድያስ ሌቨዲያናሞስ ፓግራዲያናሞስ ሳካላቦያ። እግዚኣብሔር ኣምላኸይ ብጎይታ ብየሱስ ክርስቶስ ይጽሊ ኣለኹ። ኢቫንዳስ ፓጋራባያ። ህዝብኻ ናብዚ ምስጢር እዚ ክኣቱ እግዚኣብሔር ኣምላኸይ፣ እዚ ትብዓት እዚ ኣምላኸይ፣ እስኪ ጸሊ ኣምላኽ ይመስገን። የስ፣ እዚ ትብዓት ዝሃበኒ፣ እዚ ትብዓት ዝሃበኒ ኣምላኽ ይመስገን። ፕሬዝ ጋድ፣ ሃሌሉያ። ማኮ ሳካ ቱራ ላቦ ሳካ ላባያ። እግዚኣብሔር ኣምላኸይ ይጽሊ ኣለኹ፣ ሃሌሉያ። ኣብቲ ምስጢር ናይቲ ደም ኮይነ ብትብዓት ቃል ተስፋኻ ክጽውዕ፣ ሃሌሉያ። ሃሌሉያ። ነገረይ ዝሓዘ መጉተ ክረትዕ፣ ሃሌሉያ። በቲ ቃል ክዛረብ፣ በቲ ቃል ክምጉት፣ በቲ ቃል ክዛረብ፣ በቲ ቃል ክምጉት ክረትዕ እግዚኣብሔር ኣምላኸይ፣ ሃሌሉያ። ሎሚ ይውስን ኣለኹ፣ ሃሌሉያ። ከም ወዲ ኣምላኽ፣ ከም ናይ እግዚኣብሔር ውሉድ፣ ከም ዝደሓነ፣ ሕድገት ከም ዝተገብረሉ፣ ከም ዝጸደቐ፣ ብእግዚኣብሔር ከም ዝኸበረ፣ ብእግዚኣብሔር ከም ዝተጸውዐ፣ ብእግዚኣብሔር ንኽብረት ከም ዝተሓረየ። ኢላ ዳሶ ፓካታ ካላቡራ ላቦሳ። በኢየሱስ ክርስቶስ ኣምላኸይን ጎይታይን ሃሌሉያ። ሕቶ ህዝብኻ ይመለስ። ብስልጣን ብጎይታ ብየሱስ ይመለስ። ሕቶ ህዝብኻ ይመለስ። ሕቶ ደቅኻ ይመለስ። በኢየሱስ ክርስቶስ ይስዓሮ፣ ሃሌሉያ። ብስልጣን ወዲ ኣምላኽ ይስዓሮ፣ ሃሌሉያ። በኢየሱስ ይስዓሮ፣ ሃሌሉያ። ኦ እግዚኣብሔር ኣምላኸ፣ ምርኮ ይመለስ። ምርኮ ይመለስ። ምርኮ ይመለስ። ምርኮ ይመለስ። ክሲ ይደምሰስ። ክሲ ይደምሰስ። ምርኮ ይመለስ። ምርኮ ይመለስ። ምርኮ ይመለስ። ምርኮ ይመለስ። ምርኮ ይመለስ። ሳላ ደም ትገንሸል። ሳላ ቃል ምስክርነቶም። ሳላ ደም ትገንሸል። ሳላ ቃል ምስክርነቶም። ሰዓርዎ ኣምላኸ ተባሂሉ ከም ዝተጻሕፈ። ምርኮ ይመለስ። ምርኮ ህዝብኻ ይመለስ። ምርኮ እዚ ጉባኤ ይመለስ። ምርኮ ሕብረትና ይመለስ። ምርኮ ሕብረትና ይመለስ። ምርኮ ህዝብኻ ይመለስ። ምርኮና ይመለስ። ምርኮና ይመለስ። ምርኮና ይመለስ። ምርኮና ይመለስ። ምርኮና ይመለስ። ናይ ወንጌል ምርኮና ይመለስ። ናይ ወንጌል ሓይሊ ይመለስ። ናይ መንግስቲ ሓይሊ ይመለስ። ፈውስና ይመለስ። በረኸትና ይመለስ። ጥበብና ይመለስ። መንፈስካ ይመለስ። ኢላባዲያናሞስ ፓጋያ። ሳላ ደም እቲ ገንሸል፣ ሳላ ቃል ምስክርነቶም ሰዓርዎ። ሳላ ደም እቲ ገንሸል፣ ሳላ ደም የሱስ፣ ሳላ ኣዋጆም፣ ሳላ እቲ ቃል ሰዓርዎ። ህዝብኻ ይስዓር እግዚኣብሔር ኣምላኸ። በኢየሱስ ይስዓር፣ በኢየሱስ ይስዓር፣ በኢየሱስ ይስዓር። ብስልጣን ወዲ ኣምላኽ ይስዓር። ኢላባዲያ ካሱ ታራራባዲያስ። ወይ ሃሌሉያ! እግዚኣብሔር ኤማዳሰካ ኤራቦስ። ህዝብኻ ይስዓር እግዚኣብሔር። ህዝብኻ ይምለኽ። ህዝብኻ ይስዓር። ህዝብኻ ይስዓር። ይምለኽ እግዚኣብሔር። ይሰገር። ሓይሊ ሓጢኣት ሰበርክዎ። ብስልጣን ወዲ ኣምላኽ ይሰበር። ሓይሊ ሓጢኣት ይሰበር። ኣምላኸ ይሰበር። ካብዚ ጉባኤ ሓይሊ ሓጢኣት ሰበርክዎ። ብስልጣን ወዲ ኣምላኽ ይሰበር። በኢየሱስ ይሰበር። በኢየሱስ ይሰበር። በኢየሱስ ይሰበር። በኢየሱስ ይሰበር። ከልካሊ ቀጽሪ ይፍረስ። ከልካሊ ቀጽሪ ይፍረስ። ኣምላኸ ኣብ ዙርያ ህዝብኻ ዝተተኽለ ቀጽሪ ክሲ ዲያብሎስ ብስልጣን ወዲ ኣምላኽ ይፍረስ። በኢየሱስ ይፍረስ። በኢየሱስ ይፍረስ። በኢየሱስ ይፍረስ። እቲ ጠሓሲ ይጥሕስ፣ እቶም ዝስዕብዎ ድማ ምስኡ ይጥሕሱ። ጽሑፍ እዩ እግዚኣብሔር።